ሰላም ክቡራት ተኸታተልቲ እዚ ቪድዮ፣ ከመይ ኣለኹም? ንሎሚ ኣብዚ ቪድዮ ብዛዕባ ረኽሲ ሳምቡእ ክንርኢ ኢና። ቫይረስ፣ ባክቴርያ ወይ እውን ዕሲ ናብ ሳምቡእ ኣትዩ ቁጥዐ ወይ ነድሪ ምስ ዘስዕብ ረኽሲ ሳምቡእ ይፍጠር። ረኽሲ ሳምቡእ ብዓይነቱ ካብ ፈኲስ ክሳብ ኣዝዩ ከቢድ ተባሂሉ ይፈላለ። ረኽሲ ሳምቡእ ኣብ ሓንቲ ወይ ኣብ ክልቲኤን ክፍልታት ናይቲ ኣካል ከጋጥም ይኽእል። ሓደ ካብቲ ኣዝዩ ልሙድ ተባሂሉ ዝፍለጥ ረኽሲ ሳምቡእ ኒሞንያ እዩ። ኒሞንያ ንንኣሽቱ ከረጺታት ኣየር ናይ ሳምቡእ እዩ ዘጥቅዕ። ብዙሕ ግዜ ተላባዒ ባክቴርያ ይስዕብ። ብቫይረስ ወይ ብዕሲ እውን ክላባዕ ይኽእል እዩ። ሓደ ኒሞንያ ዝሓመመ ሰብ ኣብ ጥቓኻ ኮይኑ ብዘይ መሸፈኒ ኣፍ ምስ ዝስዕል ወይ ምስ ዝህንጥስ፣ እቲ ሕማም ናባኻ ክላባዕ ይኽእል። ካብን ናብን ሳምቡእ ኣየር ዘቀባብላ ሻምብቆታት ጉርጉማ፣ ማለት ብሮንኪያል ቲዩብ፣ ሕማም ብዘስዕቡ ተህዋስያን ምስ ዝጥቅዓ ብሮንካይትስ ክንሓምም ንኽእል። ብሮንካይትስ ብዙሕ ግዜ ካብ ብባክቴርያ ብቫይረስ እዩ ዝስዕብ። ቫይረስ ንሳምቡእ ወይ ንሻምብቆታት ኣየር ናይ ሳምቡእ ከጥቅዕ ይኽእል እዩ። ኣብ ከምዚ ኩነታት እቲ ሕማም ብሮንኪዮላይትስ ተባሂሉ እዩ ዝጽዋዕ። እዚ ሕማም እዚ ብዙሕ ግዜ ኣብ ዕሸላት እዩ ዝረአ። ምልክታት ረኽሲ ሳምቡእ እንታይ እዮም? ምልክታት ረኽሲ ሳምቡእ ካብ ፈኲስ ክሳብ ኣዝዩ ከቢድ ተባሂሉ ይግለጽ። ረኽሲ ሳምቡእ ዘርእዮም ምልክታት ብዕድመ፣ ብጥዕናዊ ኩነታት ናይቲ ግዳይ፣ ብጠንቂ ናይቲ ረኽስን ካልእ ረቋሒታትን ይፈላለ። ምልክታት ረኽሲ ሳምቡእ ምስ ምልክታት ጉንፋዕን ኢንፍሉወንዛን ይመሳሰል እዩ። ረኽሲ ሳምቡእ ዘርእዮም ምልክታት ካብ ናይ ጉንፋዕን ኢንፍሉወንዛን ንነዊሕ እዋን ዝጸንሕ ምዃኑ ፍሉይ ይገብሮ። ረኽሲ ሳምቡእ ዘለዎ ሰብ ከርእዮም ዝኽእል ምልክታት ኣየኖት እዮም? ሓደ፣ ሓፊስ ዓኽታ ዘለዎ ተደጋጋሚ ሰዓል። ሰዓል ብሰንኪ ቁጥዐ ወይ ነድሪ ኣብ ሻምብቆታት ወይ ከረጺት ኣየር ናይ ሳምቡእ ዝርከቡ ዓኽታ ንደገ ንምውጻእ ዝሕግዙ ኣገባብ እዩ። እቲ ዓኽታ ደም ዝተሓወሶ እውን ክኸውን ይኽእል እዩ። ብሮንካይትስ ወይ ኒሞንያ ዘለዎ ሰብ ዘውጽኦ ዓኽታ ዝተፈላለየ ሕብሪ ዘለዎ ክኸውን ይኽእል እዩ። ጽሩይ ዓኽታ፣ ጻዕዳ ዓኽታ፣ ቀጠልያ ዓኽታ ወይ እውን ብጭው ዝበለ ዓኽታ ክኸውን ይኽእል። እቲ ምስዓል ክሳብ ካልኦት ምልክታት ናይቲ ሕማም ዝገሃዱ ንሰሙናት ክቕጽል ይኽእል እዩ። ካልእ ተወሳኺ ዝወግእ ቃንዛ ኣፍ ልቢ። ብሰንኪ ረኽሲ ሳምቡእ ዝፍጠር ቃንዛ ኣፍ ልቢ ሸቕሸቕን ወጋእን እዩ። እቲ ቃንዛ ብዕምቆት ኣብ እትስዕለሉ ወይ እውን እተስተንፍሰሉ እዋን ብፍላይ መሊሱ ዝበኣሰ ይኸውን። ሓደ ሓደ ግዜ እቲ ቃንዛ ኣብ ላዕለዋይ ክፋል ዓንዲ ሕቖ ክስምዓካ ይኽእል። ካልእ ምልክት ረስኒ እዩ። ሰብነትና ንዝኾነ ረኽሲ ወይ ሕማም ንምጥፋእ ክቃለስ እንከሎ ዘርእዮ ምልክት ረስኒ እዩ። 37 ዲግሪ ሰንቲግሬድ ልሙድ ሙቐት ሰብነትና እዩ። ብሰንኪ ሳምቡእ ኣብ እትረኽሰሉ ንጥቅዓሉ እዋን ሙቐት ሰብነትና ክሳብ 40 ዲግሪ ሰንቲግሬድ ክበጽሕ ይኽእል። እዚ ኣዝዩ ሓደገኛ ሙቐት እዩ። ዝኾነ ሰብ ምስ ሙቐት ሰብነቱ ልዕሊ 38.9 ዲግሪ ሰንቲግሬድ ምስ ዝኸውን ዝተፈላለዩ ካልኦት ምልክታት ከርኢ ይጅምር። ምሒር ረሃጽ፣ ቁሪ ቁሪ ምባል፣ ቃንዛ ጭዋዳ፣ ንቕጸት ሰብነት፣ ተደጋጋሚ ቃንዛ ርእሲ፣ ድኻም ሰብነትን። ስለዚ ኣብ ከምዚ ኩነታት ተቐላጢፍና ናብ ሕክምና ክንከይድ ይግባእ። ተወሳኺ ምልክት ቃንዛ ሰብነት እዩ። ረኽሲ ሳምቡእ ምስ ዘጋጥመካ ጭዋዳታት ዓንዲ ሕቖኻ ከቐንዝወካ ንቡር እዩ። እዚ ቃንዛ እዚ ማያልጅያ ተባሂሉ ይጽዋዕ። ብሰንኪ ረኽሲ ሳምቡእ ኣብ ጭዋዳታት ሰብነት ነድሪ ክፍጠር ይኽእል እዩ። እዚ ድማ ንቃንዛ ሰብነት የቃልዓና። ካልእ ተወሳኺ ጸረርታ ኣፍንጫ ኣሎ። ረኽሲ ሳምቡእ ዘለዎ ሰብ ኣፍንጫ ቀልጢፉ ንፋጥ ጸረር ካብ ምባል ኣየቋርጽን እዩ። ኣብ ስዕለሉን ዝህንጥሰሉን እዋን ጸረርታ መሊሱ ክበዝሕ ይኽእል። ሕጽረት ምስትንፋስ ካልእ ተወሳኺ ምልክታት እዩ። ሓደ ካብቲ ሓደገኛ ምልክት ረኽሲ ሳምቡእ ሕጽረት ምስትንፋስ እዩ። ረኽሲ ሳምቡእ ዘለዎ ሰብ ብኣጋኡ ኣለልዩ ክፍወስ እንተዘይክኢሉ ንሕጽረት ምስትንፋስ እዩ ዝቃላዕ። ኣብዚ ደረጃ እዚ ምስ ዝበጽሕ ግዳይ ብቕልጡፍ ናብ ሕክምና ክበጽሕ ይግባእ። ካልእ ምልክት ምስልካይ እዩ። ሰብነት ነቲ ረኽሲ ንምሕዋይ ኣብ ዝቃለሰሉ ዘሎ እዋን ድኻምን ምስልካይን ክፈጥረሉ ንቡር ተርእዮ እዩ። ስለዚ ኣብ ከምዚ ኩነታት እኹል ዕረፍቲ ክንረክብ ይግባእ። ከም ተወሳኺ ጺጥ ዝብል ድምጺ ወይ ከዓ ዊዚንግ ሳውንድ ኢልና ንጽውዖ፣ ብረኽሲ ሳምቡእ ዝተጠቕዐ ግዳይ ኣየር ንደገ ኣብ ዘውጽኣሉ እዋን ጺጥ ዝብል ድምጺ የውጽእ። እዚ ድማ ብሰንኪ ረኽሲ እቶም ኣየር ዘውጽኡ ሻምብቆታት ስለ ዝጸቡ እዩ። ከንፈርን ቆርበትን ሰብነት ሰማያዊ ሕብሪ ክሕዝ ይረአ። ረኽሲ ሳምቡእ ዘጋጠሞ ሰብ ሕጽረት ምስትንፋስ ከርኢ ዘለዎ ተኽእሎ ዝለዓለ እዩ። ሰብነት እኹል ኦክስጅን ስለ ዘይረክብ ድማ ሕብሪ ቆርበት ሰብነቱ ወይ ከንፈሩ ሰማያዊ ሕብሪ ክህልዎ ይኽእል። ጣዕጣዕ ዝብል ዘይንቡር ድምጺ ኣብ ሳምቡእ። ሓደ ካብ ምልክታት ረኽሲ ሳምቡእ ኣብቲ ኣካል ዘይንቡር ጣዕጣዕ ዝብል ድምጺ ምስማዕ እዩ። እዚ ብሕክምናዊ ኣገላልጻ ባይባሲላር ይበሃል። ሓኪም ነዚ ድምጺ እዚ ብስቴቶስኮፕ ተጠቒሙ ክሰምዖ ይኽእል። ጠንቂ ረኽሲ ሳምቡእ እንታይ እዮም? እቶም ልሙዳት ብቫይረስ ወይ ብባክተርያ ዝስዕቡ ዝኽእሉ ረኽሲ ሳምቡእ፣ ኒሞንያ፣ ብሮንካይትስ ከምኡውን ብሮንኪላይትስ እዮም። ብዕሲ ወይ ከዓ ብፋንገስ ክመጽእ ዝኽእል ረኽሲ ሳምቡእ ሳሕቲ እዩ። ከም ኣብነት ኒሞሴስቲስ ጂሮቬሲ፣ ስፐርጁሉስ ከምኡውን ሂስቶፕላዝማ ካፕሱላቶም እዮም። ሕማም ኒሞንያ እንታይ እዩ? ኒሞንያ ኣብ ሓደ ወይ ኣብ ክልቲኡ ክፋል ናይ ሳምቡእ ዝረአ ረኽሲ ዝፍጠር ሕማም እዩ። ነድሪ ሳምቡእ ተባሂሉ ከዓ ይግለጽ። ብባክቴርያ፣ ብቫይረስ ወይ ከዓ ብዕሲ ክኽሰት ይኽእል። ብባክቴርያ ዝፍጠር ሕማም ኒሞንያ ብፍላይ ኣብ ኣባጽሕ ብብዝሒ ዝረአ ዓይነት ናይቲ ሕማም እዩ። ኒሞንያ ኣብ ልቖታ ንፋስ ኣየር ናይ ሳምቡእ ማለት ኣልቪዮላይ ነድሪ ይፈጥር። እቲ ልቖታ ኣልቪዮላይ ብፈሳሲ ወይ ብምጉሊ ይመልእ። ንኸተስተንፍስ ድማ ከቢድ ጸገም ይፈጥር። ዓልገት ወይ ዓኽታ ዝፈጥር ሰዓል፣ ረስኒ፣ ረሃጽ፣ ቁሪ ቁሪ ምባል፣ ሕጽረት ምስትንፋስ፣ ቃንዛ ኣፍ ልብን ገለ ካብቶም ብቐዳምነት ዝጥቀሱ ምልክታት ሕማም ኒሞንያ እዮም። ካልኦት ምልክታት ሕማም ኒሞንያ ብመሰረትን ጠንቅን እቲ ሕማም ዘውርዶ ክብደት ጉድኣት ይፈላለዩ። ዕድመን ሓፈሻዊ ኩነታት ጥዕና ናይቲ ግዳይን ንክብደትን ጠንቅታትን ናይቲ ሕማም ዝተፈላለየ ከም ዝኸውን ይገብሮ። ፍልልይ ምልክታት ሕማም ጠንቂ ብቫይረስ ዝተኸስተ ሕማም ኒሞንያ ምልክታቱ ከም ናይ ጉንፋዕ እዩ ዝጅምር። ጺጽታ ዘለዎ ናይ ኣስተናፍሳ ጸገማት ድማ የርኢ። እቲ ግዳይ ነዞም ዝስዕቡ ምልክታት የርኢ። ካብ 12 ክሳብ 36 ሰዓታት ድሒሩ ልዑል ረስኒ ክረአ ይጅምር። ብባክቴርያ ዝኽሰቱ ሕማም ኒሞንያ ልዑል ረስኒ ሰብነት እዩ ዝጅምር። እቲ ረስኒ ልዕሊ 40 ዲግሪ ሰንቲግሬድ ክበጽሕ ይኽእል። ብዙሕ ከም እትርህጽ ከንፈርካ፣ ጽፍሪ ኣጻብዕትኻን ድማ ናብ ሰማያዊ ገጹ ዝኸደ ሕብሪ ከም ዝሕዝ ይገብር። ትሕቲ 5 ዓመት ህጻናት ቅልጡፍ ዝኾነ ኣስተናፍሳ የርእዩ። ናጽላታት ወይ ከዓ ዕሸላት ተምላስ የርእዩ። ዝኾነ ክሰትዩ ወይ ክጠብዩ ብዙሕ ይሽገሩ። ካልኣይ መልከፍቲ ሳምቡእ ብሮንካይትስ እዩ። ብሮንካይትስ ሻምብቆ ጉርጉማ ምስ ዝንድር ዝረአ ሕማም እዩ። ብሮንካይትስ ብዙሕ ግዜ ብቫይረስ እዩ ዝመጽእ። ናይ ኢንፍሉዌንዛ ቫይረስ ከም ኣብነት ይጥቀስ። ማይኮፕላዝም ኒሞንያ፣ ክላሚዲየም ኒሞንያ ወዘተ ብሮንካይትስ ከስዕቡ ዝኽእሉ ባክተርያታት እዮም። ተወሳኺ ረኽሲ ሳምቡእ ብሮንኪላይትስ እዩ። እቲ ዝነኣሰ ናብ ሳምቡእ ኣየር ዘሕልፍ ሻምብቆ ረኽሲ ምስ ዘጋጥሞ ዝመጽእ ረኽሲ ሳምቡእ ብሮንኪላይትስ ተባሂሉ ይጽዋዕ። እዚ ንኽትስዕልን ንኽተስተንፍስን ከቢድ ዝገብር ሕማም እዩ። ረኽሲ ሳምቡእ ብኣግኡ ክፍወስ ምስ ዘይክእል ሳዕቤኑ ከቢድ እዩ። ዝኾነ ሰብ ን3 ሰሙን ዝጸንሕ ከቢድ ሰዓል ምስ ዝርኢ ወይ ሕጽረት ምስትንፋስ ምስ ዝገብረሉ ናብ ሕክምና ክኸይድ ኣለዎ። ሙቐት ኣካላት ወዲ ሰብ ካብቲ ኩነታት ጥዕንኡ ንምሕላው ዝኽእል ምልክታት እዩ። ዕሸላት ካብ 3 ወርሒ ዝዕድሚኦም ሙቐት ሰብነቶም 38 ዲግሪ ሰንቲግሬድ ንላዕሊ ምስ ዝኸውን፣ ከምኡውን ካብ 3 ክሳብ 6 ወርሒ ዝዕድሚኦም ዕሸላት ሙቐት ሰብነቶም ካብ 38.9 ዲግሪ ሰንቲግሬድ ንላዕሊ ምስ ዝኸውን፣ ካብ 6 ክሳብ 24 ወርሒ ዘቑጸሩ ዕሸላት ሙቐት ሰብነቶም ን24 ሰዓታት ልዕሊ 38.9 ዲግሪ ሰንቲግሬድ ምስ ዝኸውን ብቕልጡፍ ናብ ሕክምና ክኸዱ ይግባእ። ህጻናት ልዕሊ 38.9 ዲግሪ ሰንቲግሬድ ሙቐት ምስ ዝህልዎም፣ ቀጻሊ ምስ ዘምልሱን ቀጨውጨው ዝብል ምልክታት ምስ ዘርእዩን፣ ርእሶም ምስ ዘሕሞም፣ ረስኒ ን3 መዓልታት ዝቐጸለ ምስ ዝኸውን ብቕልጡፍ ናብ ሕክምና ክኸዱ ይምከር። ረኽሲ ሳምቡእ ንምክልኻል ክግበሩ ዝግብኦም ኣገባባት፦ ኣእዳውካ ብማይን ብሳሙናን ብግቡእ ምሕጻብ ሕማም ዘስዕቡ ተህዋስያን ወይ ከዓ ጀርምታት ንኸይላብዑ ዝገብር ዝበለጸ ኣገባብ እዩ። ብግቡእ ኣእዳውካ ከይተሓጸብካ ገጽካ ብፍላይ ድማ ኣፍንጫኻን ኣፍካን ዘይምሓዝ። ናይ መግቢ ኣቑሑ ብሓባር ምስ ካልኦት ሰባት ዘይምጥቃም። ጻዕቂ ናብ ዘለዎ ስፍራ ዘይምኻድ። ምትካኽ ሽጋራ ምቁራጽ ገለ ካብቶም ንምክልኻል ረኽሲ ሳምቡእ ዝጠቕሙ ኣገባባት እዮም። ንሎሚ ዝነበረኒ መደብ ነዚ ይመስል። ኣብ ቀጻሊ ብኻልእ መደብ ክሳብ ንራኸብ ባይ።